ሰላም ክቡራት ተኸታተልቲ፣ እዚ ብፊደል ቲቪ ተዳልዩ ዝቐርብ ንህሉው ኩነታት ዝድህስስ መደብ እዩ። ኣሜሪካ ኣብ ሶማል ንኣልሸባብን ዳዒሽ ሶማልያን ዕላማ ዝገበረ መጥቃዕቲ ኣየር ኣካይዳ። ኮማንድ ሕቡራት መንግስታት ኣሜሪካ፣ ኣፍሪኮም፣ ኣብ ኣፍሪቃ ኣብ ቀዳሞት ክልተ ሰሙናት ወርሒ ጥሪ 2026 ኣብ መላእ ሶማልያ ደብዳብ ነፈርቲ ኣካይዱ። እዚ ምስ ፈደራላዊ መንግስቲ ሶማልያ ብምውህሃድ ዝካየድ ዘሎ ስርሒታት፣ ዓቕሚ ክልቲኡ ኣልሸባብን ናይ እስላማዊ መንግስቲ ውሽጣዊ ምትእስሳር ዘለዎ ዳዕሽ ሶማልያን ንምንካይ ዝካየድ ዘሎ ወፍሪ ብርቱዕ ምዕባለታት የርኢ ከም ዘሎ ተሓቢሩ። ኣብዚ ቀረባ እዋን ዝተገብረ መጥቃዕትታት ኣብ ክልቲኡ ዞባታት ደቡባውን ሰሜናውን እታ ሃገር ኣብ ዝርከቡ ስትራቴጂካዊ ዕርድታት ዕጡቓት ዘተኮረ ነይሩ። ብ12 ጥሪ ኣፍሪኮም ኣብ ከባቢ ጎዳነ ካብ መቓዲሾ ኣስታት 60 ኪሎ ሜትር ንሰሜናዊ ምብራቕ ርሒቑ ንዝርከብ ዕጡቓት ኣልሸባብ ዒላማ ዝገበረ መጥቃዕቲ ነፈርቲ ኣካይዱ። ሰበ ስልጣን ሶማል ከም ዝሓበርዎ፣ እቲ ስርሒት ንመጥቃዕቲ ምውጣንን ነታጒ ምፍራይን ዝውዕል ዝነበረ ቦታ ብዓወት ከም ዝደምሰሰ ሓቢሮም። ከምኡውን ብ11ን 9ን ጥሪ ሓይልታት ኣሜሪካ ኣብ ዞባ ፑንትላንድ ካብ ቦሳሶ ንደቡባዊ ምብራቕ ኣስታት 27 ኪሎ ሜትር ርሒቑ ኣብ ዝርከብ ኣኽራናት ጎሊስ ኣብ ልዕሊ ዕጡቓት ኣይሲስ ሶማልያ ብዙሕ መጥቃዕትታት ኣካይዶም። እዞም ኣኽራናት ንነዊሕ እዋን ከም ቀንዲ መሕብኢ ተዋጋእቲ ዳዕሽ ኮይኖም ዘገልገሉ እዮም። ብተወሳኺ፣ ብ8 ጥሪ ኣብ ከባቢ ቡር ሄይቦ ኣብ ርእሰ ከተማ ሰሜናዊ ምዕራብ ኣስታት 154 ኪሎ ሜትር ርሒቑ ዝርከብ ታክቲካዊ ኣሃዱታት ኣልሸባብ ዝዓለመ ዒላማ ዝገበረ መጥቃዕቲ ተፈጺሙ። ከምኡውን ብ3ን 4ን ጥሪ ኣብ ከባቢ ጅሊብ ዝተባህለ ካብ ኪስማዮ ንሰሜን 100 ኪሎ ሜትር ርሒቑ ዝርከብ ዓቢ ማእከል ኣልሸባብ ዝኾነ ስፍራ ስርሒታት መጥቃዕቲ ተኻይዱ። ዋና ዕላማ ናይዚ መጥቃዕቲ እዚ ንኣጋር ሃገራዊ ሰራዊት ሶማልያ ሸፈነ ንምሃብ ከም ዝነበረ ተገሊጹ። እዚ ኣብ ፈላሚ ወርሒ 2026 ብኣሜሪካ ዝካየድ ዘሎ መጠነ ሰፊሕ መጥቃዕትታት ኣካል ናይቲ ኣብ 2025 ብኣሜሪካ ዝተጀመረ ሰፊሕ ስትራቴጂካዊ ሸፈነ ዘለዎ ኣንጻር ግብረ ሽበራውያን ዝካየድ ዘሎ ወፍሪ እዩ። ወተሃደራዊ ተንተንቲ ከም ዝሕብርዎ፣ ጻዕቂ ናይቶም ኣብ ልዕሊ ግብረ ሽበራውያን ዝካየዱ ዘለዉ ስርሒታት እናወሰኸ ይመጽእ ኣሎ። ጸብጻባት ከም ዘመላኽትዎ፣ ኣብ ልዕሊ ዳዕሽ ሶማልያ ጥራይ ዝግበር ዝነበረ መጥቃዕትታት፣ ካብቲ ኣብ ዝሓለፈ ዓመት ዝነበረ ብኣጻብዕ ዝቑጸር፣ ሕጂ ኣብ 2026 ናብ ኣማኢት ስርሒታት ክብ ኢሉ ከም ዘሎ ይንገር። እዚ ብኣሜሪካ ዝካየድ ዘሎ ስርሒታት፣ ነቶም ግብረ ሽበራውያን ጉጅለታት ንኣሜሪካ ኮነ ኣብቲ ዞባ ንዝርከቡ መሻርኽቲ ኣብ ሓደጋ ናይ ምእታው ዓቕሞም ንምንካይ ኣዝዩ ኣገዳሲ እዩ ክብል ወሃቢ ቃል ኣፍሪኮም ገሊጹ። ሚኒስትሪ ምክልኻል ሶማል ብ13 ጥሪ ዝተኻየደ ስርሒት ኣየር 17 ኣሸበርቲ ኣልሸባብ ከም ዝቐተለ ክሕብር እንከሎ፣ ኣፍሪኮም ግን ስርሒታዊ ጸጥታ ንምሕላው ኣብ ወርሒ ጥሪ 2026 ዝተኻየደ ስርሒታት ብዝምልከት ፍሉይ ቁጽሪ ዝሞቱ ግብረ ሽበራውያን ክሳብ ሕጂ ኣይገለጸን። ይኹን እምበር፣ ኣብ መወዳእታ 2025 ዝተረኽቡ መረዳእታታት፣ ኣብ ታሕተዋይ ጁባ ኣብ ወርሒ ታሕሳስ ዝተኻየደ ሓደ መጥቃዕቲ ሓዊሱ፣ ልዕሊ 60 ዕጡቓት ከም ዝተቐትሉ ይሕብር። እዚ ወሰኽ ወተሃደራዊ ንጥፈታት ኣሜሪካ ምስቲ ኣብ ቀርኒ ኣፍሪቃ ዝቕየር ዘሎ ዲፕሎማስያዊ ዝምድናታት ዘጋጠመ ኮይኑ፣ እስራኤል ኣብ ቀረባ እዋን ንሶማሊላንድ ኣፍልጦ ምሃባን፣ መንግስቲ ኣሜሪካ ካብ መጋቢት 2026 ጀሚሩ ንዜጋታት ሶማልያ ግዝያዊ ዕቑባ ንምቁራጽ ምውሳኑን ተወሲኽዎ ይርከብ። ብዙሓት ተንተንቲ ፖለቲካ ናይ ቀርኒ ኣፍሪቃ ከም ዝገልጽዎ፣ ህላወ ኣሜሪካ ኣብ ሶማል ንምርግጋእ ናይቲ ዝመርሕ ዘሎ መንግስትን ኣንጻር ግብረ ሽበራውያን ንምቅላስን ዋና ተራ ሒዙ ይርከብ።